ኣንታ እስኪ እንታይ ደኣ ኾንካ ዘን ኢልካ? ተጸሊእካ ድዩ? መን ሞይቱካ? እወይ ኣነ ሓወይ፣ ኣታ ናይ ቀረባ ቤተሰብ ድዩ? ቀብርኻ መዓስ እዩ? ኣታ ካብ ስራሕ ዲኻ ተሰጒግካ? ኣነ ደኣ እሞ እንታይ ጌርካ እየ ካብ ስራሕ ክሰጉግካ? ዋልታ ገለ በል ተዛረብ እባ። ኣቲ እንታይ ዝበሎ ሕቶታት እዩ እዚ? ኣድራጋ መጅሙዕ። ባ። ኣነ፣ ንስኺ ንባዕልኺ ብጥዕና ከለኺ? ክገርመኪ፣ እስራኤል ከማን ናብ ኢራን ክንድዚ ሚሳይላት ኣይተኮሰን። ገፍና እስከ ያኽ ተስፋ ቆሪጽና ኣለና ከማን። ኣታ ባዕልኻ ትፈልጥ። እቶም ጀማዓኻ መቸም ገለስ ኢሎም ኣሎ። ቤተሰቡ ሞይትዎ፣ ካብ ስራሕ ተሰጒጉ ዶ ገለ፣ ገለስ መቸም ሰሚዐ ኣለኹ። ደሓር ከኣ ናብ ስራሕ ደንጒኻ ምምጻእ ከይኣክል ድቪዛኻ ተሰኪምካ እንተመጺኻ ስታ ክብል ትጽበ። ስለምንታይ እሞ ጽቡቕ ዘይትምነይ? ሳክት ሓሚምካ፣ ተጸሚምካ፣ ተፈዚዝካ፣ ተሰጒግካ፣ ገሌኻ ሞይትካ፣ ገለ ገለ ገለ፣ ከላም ፋርቕ፣ ኤሽ ወኤሽ ትብሊ? ኣነ እሞ ከማኹም ተንኮለኛ ዘይኮንኩ ገርሄ። ከምዚ ኢሉ ኣእዛኑ እንዲኡ እንዳረኣኹ ስቕ ክብል። ንዓይ ጀምዓይ፣ ብጻየይ፣ ወዲ ገዛውተይ። ዎ፣ ይስተረና። ሄለን፣ ንስኺ ኸ ንባዕልኺ ገለ ኾንኪ ዘለኺ? ደሓን ዲኺ? ኢይ፣ እንታይ ኮይነ ኢለኪ? ኣነ ኸኣ እሞ ካብ ኣድጊ ጥዑይ። ማዕረ ካብ ኣድጊ ደኣ እወ፣ ካብ ሰብ ኢና ንብለኪ ዘለና። ኣስሒብክዮም። ትኸይፍኪ? ኣንታ ሰተ እንታይ ኢኻ ኾንካ? ሕጂ ርኢኺ? ጽቡቕ ተዛሪብኪ። ያ ሰተ፣ እንታይ ኢኻ ኾይንካ? ኣታ ናይ ብልብኹም ዲኹም ትሓቱኒ ዘለኹም? ኣታ እዋ፣ ዝኾንካ ተለካ ዶ ተዛረብ። ኢ፣ እታ ናይ ገዛና ቴሌቪዥን ከም ናይ ኩለን ደይኮነት ተመሓላልፍ። ዶስ ባዕላ ሚሂዛ እያ ትዛረብ? ኢ፣ ኣነ እኳ ኣብቲ ሓዘን ስለ ዝቐነኹ ዜና ኣይሰማዕኩን ቀንየ። እንታይ ተባሂሉ ድዩ? ያኸ ሳክት ይዛረብ ዘሎ፣ ዋላ ሓንቲ ኣይተባህለን። እንታይ ኮይኑ ዘይበሃል? ዓለም ብበረድ እንዳተሸፈነት ትመጽእ ከም ዘላ፣ ዛሕሊ ኔጌቲቭ 100 በጺሑ ከም ዘሎ፣ ኩሉ እንዳኸርደደ ይኽርብ ከም ዘሎ፣ ክገርመኩም፣ ክገርመኩም፣ ኣብ ኣሜሪካ ከማን፣ ኣብ ኣሜሪካ 1 ሚልዮን ዝኾኑ ሰባት ብቁሪ ከርዲዶም ከሪቦም ኢሎሞ። ዋው! ይሄ እሞ እንቶማቱ እንታይ ኣሜሪካ ንዓኻ እንታይ ትብጻሓካ ድያ? እንታይ ኮይና ድዩ ትብጻሓኒ? ትብጻሓኒ እምበር ኣሜሪካ ደኣ። ቢና ሓወይ፣ እቲ ረዳኢና፣ እቲ ዝፍንወልና፣ እቲ ድሕውለልና፣ እሱ ከምኡ እዩ ዝቕመጥ። እዚኣ ናተይ ደኣ ዘኪርካኒ። ቀደም ኣብ ግዜ መግዛእቲ ካብ ካናዳ ብብዝሒ ረድኤት ስርናይ ይዕደል ስለ ዝነበረ፣ ኣብ ግዜ ክራማት ኣብዚ ማይ ምውቃዕ እንድሕር ኣብዩ፣ ደሓን ኣብ ካናዳ ጥራሕ ይህረም እምበር ኣብዚ ደኣ ወቂዑ ወቂዑ ትርጉም የብሉን ይበሃል ነይሩ። ውይ! ሕጂ እዛ ዘረባስ ምስዚ ዘልዓልናዮ ዘረባ ብምንታይ እያ ትዛመድ እባ? ትዛመድ እምበር፣ ኣብዚ ጥራይ የውቅዓና እምበር፣ ኣብ ኣሜሪካስ በረድ ገዲፉ ዋላ ካርታመ ይውቃዕ፣ ንዓና ብምንታይ ይጸልወና? ትርሓስ፣ ዓሻ ሰበይትስ ወዲ ሓሙታ ዘይወዳ መስላ ኣባይ ትግበርዮ። እቶም ኣብ ስደት ዘለዉ ህዝብናኸ? እዛ ናይ ሰተ ግን ንዓይ ሓቂ ኮይና ኣይትስምዓንን። ባዶ ሰለስተ ከይትኸውን። ያ ለማለም፣ እዚኣ መራ ዋሕድ ተጋነት ስለ ዝኾነት፣ ምሽ ባዶ ሰለስተ፣ ንቐያይረን እተን ዜሮ ብቕድሚት ነምጽኣ። እዚኣ ባዶ 30 እያ። ሓንጣል ዶ ክብለካ ሓንጣል ኩሕሎ፣ ንኹሉ እንተታት ቀዲሙ ዝዳሎ፣ ንሱ ከይፈለጠ ብዋርድያ ዝሕሎ፣ ንፈታዊ ሄር ንጸላኢኡ ብበትሪ ዝሰሃሎ። ቀደም ነይሩ ሓቅኻ። ሕጂ ግን ኣብለካ ኣለኹ፣ ብኣኻ ክጅምሮ እየ እብለካ ኣለኹ። ከምዚኣ ገይረ ብኣኻ ክጅምሮ እየ። እንታይ ደሓን ዲኻ? ደሓን ዲኻ? ኣታ፣ ደሓን ዲኻ ኸኣ ክትብለኒ? እንታይ ኸ? ሕጂ ብናይ ሰብ ሞባይል ገይረ ምስ ደወልኩልካ ትቕበለኒሲ፣ ስለምንታይ 1000 ግዜ ደዊለልካ ዘይተቐበልካኒ? ስለ ዘይጠዓመኒ፣ ምስ ጠዓመኒ ባዕለይ ኣብ ስራሕካ ክረኽበካ ስለ ዝሓሰብኩ። በል ሕጂ ትሕቲ መሬት ከየስፈርኩኻ ከለኹ፣ ቀልጢፍካን ተቐላጢፍካን ተን ገንዘበይ ጥብ ተብለን። ናይ ምንታይ ገንዘብ? ናይ ምንታይ ገንዘብ? እወ ክጠልመኒ እዩ ግዲ። እወይ፣ ኣታ፣ እቲ ቅድሚ ክልተ ወርሒ እዚ፣ ገንዘብ ክቕየር እዩ እሞ፣ ምናልባት ከም ገለ ጌርካ ከይትሕተትሲ፣ ኣብ ቡከይ ኣቐምጦ እሞ ኣነ ግዜ ምስ ጠዓመ ኸኣ፣ በብ5000 ኣውፂኤ ክበካ እየ ዝበልካኒ 100,000ይ ከታ፣ ተላይ ሕጂ ምፅኤ። ኣምፅኤ ንብለካ ኣለኹ፣ ፈጠን ከይብሎ። እታ ስቕ በል ሰነፍ። ቧዕ፣ ኣነ ርኢኻ ጥዑይ ወዲ እዝግሄር ስለ ዝኾንኩ እምበር፣ በዛ ሕጂ ዝገበርካያ ርኢኻ ኣለኻ? ኣይፈልጠካን እየ፣ መዓዝ ሃብካኒ ገንዘብ ምስክር ኣለካ ድዩ ኢለ ክሕድ መበልኩኻ። ውይ፣ ክትጠልመኒ? ዕርግነትና ፋሕ ክትብል? ኣታ ዓጀውጀው ጽንሓልካ። ገንዘብካ ሕጂ ክህበካ ክእል እየ። ሕራይ ጽብቕቲ፣ ንዓናይ ናብ ባንኪ ኣብኣ ከለኻ ናብ ቡከይ ተስፍረን። ኣታ ናይ ትራንስፈር እሞ ጽንሓልካ። ገንዘብካ ኣይኮነን፣ ዋላ ኣነ ባዕለይ ገንዘበይ ወሲኸ ክህበካ እየ ንዓናይ ገዛና። ንዓናይ ተበገስ። ወይ፣ ወይ፣ ወይ። እዚ ናይ ዲዛ፣ እስኪ ረእዮ፣ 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 እስኪ እዚ ናይ ርኢኻ ኣለኻ ገለ ተርጓሚት ማሽን ተተኺላትለይ ከይትኸውን። እንታይ ማለትካ? እንዲ፣ እንታይ ደሞ ክብል እየ ተጠራጢረ። ምናልባት ደቂሰ ከለኹስ ንዘረባ ገምጢላ ተስምዕ ማሽን ተተኺልኒ ከይከውን፣ ከምኡ ተኺሎምለይ ከይኮን። እንታይ ማለትካ ኢኻ? እንታይ ማለትካ እዩ? እንታይ ደኣ እሞ ክብል እየ? መስፍንስ ናይ ብሓቂ ከኣ ንገንዘበይ ካብ ናትካ ገንዘብ ወሲኽካ ክትበኒ? ኣንታ እወ፣ ንዓና ዶ ተበገስ? ዋላ እተን ሕማቕ ግዜ ኢለ ዘቐመጥኮ ገንዘበይ ርኢኻ ኣለኻ፣ እሪጉ ጥራይ ቢላ ክበካ ክእል እየ። ወይ! ወይ! ኣይዳዳ! እወይ፣ እወ፣ መስፍን፣ እወ! ኣታ ትቕንጦኒ። ኣታ፣ እሞ ዝናት ምውፅእታት እንዲ ፅባሕ ደኣ እሞ ፀሓይ ብሰሜን እንድያ ክትወፅእ። መስፍንስ ካብ ሃቡን ኣለቆ ንልማን ሓሊፍካስ ገንዘብ ወሲኽካ ክትበኒ? ኣንታ እወ፣ ኣነ ዝፈለጥክዎን ዝሰማዕክዎን ስለ ዘይፈለጥካ እምበር፣ ንስኻ እውን ከምኡ ምስ ፈለጥካ ርኢኻ፣ ከምኡ ክትገብር ኢኻ። እንታይ ሓድሽ ነገር ኣሎ ድዩ? ኣታ ዓለም ብባህርያዊ ጸገማት ርኢኻ ኣለኻ፣ ብምንቅጥቃጥን ምስንጣቕን፣ ብውሕጅን ህቦብላን፣ ብእሳተ ጎመራን ባርዕን ተጨናኒቓ ከላ ከይኣኽላ ርኢኻ ኣለኻ። ሕጂ ድማ ርኢኻ ደቀ ባዕላቶም ዝፈጠርዎ ካብኡ ዝዓቢ ጸገማት ገጢምዋስ፣ ንስኻ ከኣሲ፣ ዋ፣ ኣርኪብካስ ንዘይትበልዖ ገንዘብሲ ገንዘበይ ሃበኒ ትብል? እንታይ በልኩ? ስምዑኒ፣ ስምዑኒ፣ ስምዑኒ ክነግረኩም። ኣብ ኤሮጳ ኢሎም ዳርጋ ኣብ ኩለን ከተማታት፣ ሄው ኢሎምሲ ክርትም፣ ልውይውይ ኢሎምሲ ዕዝር፣ ጥውይውይ ኢሎምሲ ዕጽፍ፣ ጽንሕ ኢሉኸ ናብዚ ክልሕም ይበሃል ኣሎ። ውይ፣ ኣታ ሰብ ክንደይ ከተጋንን ኢኻ ወደይ ንስኻ? መን እዩ ከምኡ ኢሉካ? ዋ፣ ንስኺ ደኣ ሙሉእ ለይቲ ኮለል ክትብሊ ዶ ሓደርክስ ኣበይ ክሰምዕ? ነዚ ምስ ሰማዕኩ ክገርመኩም ብፍርሕን ብቁርን ሕው ኢለሲ ሓሙሽተ ኮቦርታ ተኸዲነ ከለኹ ኣብ ዓራተይ ኮይነ ከንቀጥቅጥ እኮ እየ ሓዲረ። ምንቅጥቃጥ ደኣ እሞ ትማሊ ካብ ፍርቂ ለይቲ ጀሚራ መሬት ከተንቀጥቅጥ እያ ሓዲራ። ንስኻ ዓራትካ፣ ገዛና እሞ ብሙሉእ ናይ ከረዴንሳ ኣቑሑትና ሕምሽሽ። እውይ፣ እውይ ኣነ፣ እውይ ኣነ፣ ኣነ እየ ደቂሰ ከለኹ ዝመውት። ኣንታ ዘይሰማዕኹ፣ መሬትሲ ከተንቀጥቅጥ እያ ሓዲራ። እሞ ደርሆና እውን በቲ ምንቅጥቃጥ ተሓቒና እያ እንቋዕ ወሊዳ ሓዲራ። እንጋ እኮ ካብ እንዳሰማዕካ እስከ ከለኻ ሞት ትሓይሽ። እዛ ዘረባኹም ሓደ ዓርክና ንዓ ዘኪራትኒ። ኣወለን ንሱ ሪኢኹም ኣለኹም፣ ዘለን ዘየለን ኣምፂኡ ስለ ዝሕሱ፣ ያኒ ፈጋእ ዝብል ሳጓ ኣውፂናሉ ኔርና። ንዑ ዘኪራትኒ። እንታይ ይብል ማለት እዩ? ህቡባት ሰባት፣ ሓለፍቲ፣ ሃብታማት እናፀውዐ ክስቶ ቤተሰብና እዩ። ክስቶ ጀማዓና እዩ። ክስቶ ኸኣ ብፍቕሪ ሞይታትለይ ሕብያትኒ ብለና። ያ ጀማዓት ከ ዘሎን ዘየለን ቤላ ቤለው ኣራርዩ ነዚ ሓንጎልና ይጋሰሶ ጦቕ የብሎ። በቃ ተዋሪድና ኔርና። ንዓይስ ሓደ ጎረቤተይ እንዲኻ ደኣ ዘኪርካኒ። ከነዛርቦ ኢልና። ከምዚ ደልየ ነይረ እሞ፣ እቲ ሓላፍኻ ዘይፈልጦ ኮይነ ንብሎ እሞ። መናቲ፣ ክስቶ፣ ገላ፣ ኣይ ትማሊ እንድዩ ምሳይ ኣምስዩ። ኩሉ ግዜ እናደወለ እንድዩ መኽሰብ ብለኒ። ኣነ ግን ኣይግደሰሉን እየ ይብለና እሞ፣ ንሕና ኸ ተጠማሚትና ብስሓቕ ፍዋሕ። ከምዚኦም ደኣ መሊኦም፣ ወረ መታን ክእመኑ ኢሎም፣ ሓደ ዓቢ ሰብ ዝበለኒ፣ ሓደ ዓቢ ሓላፊ ዝነገረኒ፣ ካብ ሓደ ኣብ ኣገዳሲ ቦታ ዝሰርሕ ዝሰማዕክዎ እንዳበሉ ቤላ ቤለውን ሓሶትን ዝነዝሑ ሰባት በዚሖም ኣለዉ። ደሓን ደሓን ናትኩም ኣጽንሓለይ። ሰቲ ግንሲ ጾም ኣርብዓ ምድሪ ብሃሩር ሞይትና ከለናስ ከመይ ኢልካ ኢኻ ኣብ ወጻኢ በረድ ወሪዱ ብቐዝሒ ተኾስቲሮም ዋላ ብግመት ዓፊኖም ትብለና ዘለኻ? ሄሎ፣ እንታይ ደኣ ኾንኪ? ጸዓዱ ስለ ዘይጸሙ እኮ እዮም ተወሪድዎም ዘሎ። ንሕና ግን እቲ ጾም ኣርብዓን ሮመዳንን ብሓደ ምዃኑ እዩ ጠቒሙና ዘሎ። ኣየ ትምኒት ዓሻ፣ መን እዩ ሃሩር ኣይቀትልን'ዩ ኣየምክኽን'ዩ ዝበለኪ? ንጸለምቲ ናብ ካትራመ፣ ንኸምዚ ከማይ ከደሮት ከኣ ናብ ኑቴላ፣ ንጸዓዱ ከኣ ናብ ሽሮን ናብ ሕልበትን ከም ዝቕይሮምሲ ትግጥምኒ ኢኺ? ያ ሰቲ፣ ሓቀይካ ሓፍሲ ኢኻ። ከምኡ ዝኸውን ነይሩ እሞ፣ ንስኻ ምስዚ ስጋ ዘይብልካ ሪኢኻ ከለኻ፣ ቀደም ብጎደና እንዳተጓዓዝካ ከለኻ ሪኢኻ ከለኻ፣ ዘራጊቶ ኮይንካ ምኸትካ ኔርካ። ወባዕዴት ሄሉኸ። ውይ፣ ሰቲ ብሰብ ዝቕበል ነይሩ፣ ቤት ከይዱ፣ ዝረኣየ እንዳበለት ኣብ ፈሽ ምብል ነይራ። ዓሻ ነበራኺ። እሱ ፈሊጠ እኮ እየ ማልያ ተኸዲነ መፅየ። እቲ በረድን ቁርን ኣብ ኤውሮጳን ኣብ ኣሜሪካን ኢሎምዎ። ኣብ ኣፍሪቃ ኸ ጸሓይ ናብ መሬት 1 ኪሎ ሜተር ዝኸውን ንቕድሚት ንመሬት ክትቀርብ እያ በሃሊ። ጠፋእና! እሞ ኣብ ልዕሊ ዚንጎ ናይ ክትከውን። ኣታ ኣነ ኸ ደኣ እንተመኺኸ ናብ ምንታይ ይቕየር ክኸውን ጓል? ዕድል ተጌርኪ ደኣ ናብ ኬችኣፕ ክትቅየር እያ። እሞ ንስኻ ኸኣ ናብ ቺፕስ ትቕየር እሞ ኣብኣ ኣስይ ኣቢልና ኸኣ ከምዚኣ ጌርና ንበልዓካ። ሰተይ፣ ናብ ድንሽ ቅድሚ ምቕያርካሲ ጽሪሪ ክትብል ጽቡቅ ጌርካ ሻወር ውሰድ። ዋይ ለለኻ፣ ብመቕረፊ ድንሽ ጌርና ኢና ከምዚ ጌርና ክንቆርፎ። ደሓን ደሓን፣ ንስኹም በላገጹ። ኣታ ሰተ፣ እንዳሰሓቕና እኮ እያ ሞት ትመጸና ዘላ። ዋይ ሞት፣ ዋይ ናይ ምንታይ ሞት? ሞት ከተረካቢ ድያ? እንታይ ደኣ? ልዕሊ ሞት ደኣ እንታይ ክመጸና ደሊኻ? ምምካኽ፣ ኢቫፖሬት ምዃን። ዋ፣ ኣዛሚዳ ኣብዚኣ ደይ ጽንሐትን። ናበይ ደኣ ተሰዊራ በሃለልኪ ግዲ? ዋ፣ ጥዑይ ኣዲኹም። ብዛዕባ ሞት እሞ ድማ ዘይንቡር ሞት እናተዘርበስ ትስሕቁ። ግደፍዮም እንዶ፣ ውሕጅ እኮ እንዳሰሓቐ እኳ እዩ ዝወስደካ። በዓል ማማ ኸኣ ክንዲ ገለ መከላኸሊ ድምህዛ ደሓስባሲ፣ ዋይ ምጾታት፣ በቃ ሕጂ ደኣ መወዳእታ ዓለም ኣኺሉ ምስ በላ፣ በቃ ኣነ ኸኣ ተስፋ ቆሪጸ። ያ ወለድ፣ መን እዩ ከምኡ ኢልካ? ዋ፣ ኩሉ ኪድ እንዶ ኢንተርነት እቶ። ዋ፣ ብዘይካ ዘፍርሕ፣ ዘሰንብድ፣ ዘጨንቕ፣ ተስፋ ዘቑርጽ ካልእ ወላ ሓንቲ እኳ ኢኻ ዘይትሰምዕ። እውይ! ንኢንተርነት ነዚ ዘዘርከበ ዝተፋኣሉ ኣሚንካ ኢኻ ትዛረብ ዘለኻ? በል እዚ ናይ ኢንተርነት ጽልዋኻ ጉሒፍካ በስመ ኣብ ኢልካ ስራሕካ ስራሕ። ዋ! ኣሃይ፣ ደሓን ደሓን፣ ይፍታሓላ ልዋም ሓፍተይ። እስኺ ድሕሪ ምኽኽ ኢልኪ ሙማትኪ፣ ድሕሬኺ ዋላ ድሕሪ ሰዓት ምጽናሕ ተዋጸኒ እያ። ደሓን ሰቲ ሓወይ፣ እዛ ፕራቴለኻ ነታ ኪሎ ሜተር ክትወርድ እያ ክትብላ ዝጸናሕካ ጸሓይ ከም ቦሎፎን መከላኸሊ ክትኮነካ እያ። እዋይ፣ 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 እዋይ ጉድ! እዋይ ምጽኣታት ቀሪቡ። ዋይ፣ ዋይ፣ ዋይ። ኣታ ሕጂ ዝገደደ መጺእካ ኣሎ። ኢኻ ኣሽንኳይ ዶ እቲ ምሳይ ዘሎ ገንዘብካ ኣብ ቡኳን ኣብ ካዝናኻን ዘሎ ገንዘብ እውን ቀያሕ ሳንቲም ከይለዓልካሉ ከለኻ ክትቅዘፍ ኢኻ። እንታይ ገይረ መን ክቐዝፈኒ? ፎ፣ ኣታ ክንደይ ትሓምቕ። ዋ፣ ዋ። ብጀካ ገንዘብ ምቁጻርሲ ኩነታት ዓለም ኣይትከታተልን ኢኻ። እሞ ንገረኒ እንዶ። ከም ቀደም እንተዝኸውን እዛ ንሕጂ ዝነግረካ ሪኢኻ ኣለኻ፣ 5,000 መኽበልኩኻ ነይረ። እወ። እንተ ሕጂ ግን መዓስ ክበልዖ ኢለ እሞ ከኽፍለካ? ኣንተ ናይ ብሓቅኻ ዲኻ? እንታይ ግዲ ኢና ክንኸውን ዘለና? ኣታ ኣሜሪካን እስራኤልን ምስ ኢራን ኲናት ጀሚረን። እንታይ እሞ ተጀመረ? ሩስያን ቻይናን ንኢራን ክሕግዛ እየን በሃል ኣሎ። ህረ። ኣሜሪካን እስራኤልን ከኣ ይተሓጋገዛ ኣለዋ ርእየ። ባዕለን ፈልጣ። እንታይ እሞ ተጀመረ እስከ? ንሕና እናተዋጋእና ከለና ርኢኻ ኣለኻ ብቴሌቪዥን እናረኣያና ዶ ይስሕቃና ይነበራ። ንሕና ከኣ ብግዴና ከኣ ሕጂ ርኢኻ ኣለኻ ንሳተን እናተቋሽዓ ንርእየንን ንስሕቀንን። ኣታ ስቕ በል ግን እንዳ ምን ደንቆሮ ሃላይ በሃም ኢኻ እንታ ስኻ። እታ እንታይ ደኣ እተን ኣብ ምዝንጣል ኣቲኻ? ኣበይ ኮንካ ኢኻ ክስሕቅን ክትርእየንን? ኣብ ቴሌቪዥን ኣብ ገዛይ ኣብ ሳሎነይ ኮፍ ኢለ ተኾንዲጨ ቡነይ እንዳጨረምኩ ኣብኣ ይርእየን እብለካ ኣለኹ። ኣይ ከምዚ ናይ ፕሪምየር ሊግ ኦንላይን እንዲ ክመሓላለፍ። ዓለም ብምልእታ እኮ ኣብ ኲናት ክጽመድ። ብዛዕባናስ እንታይ ድዩ ዝበሃል ዘሎ? ኣበይ ዶ ክተርፈና? ኣብ ዓለም ውሽጢ ዓለም ኢና ዘለና። ክላ ስቕ በል ክላ በጃኻ ኢለካ፣ እዚ ናይ በዓል ጃህራ ድራሮም ዲኻ ስኢልካ? መጻናኩም ዶ ከድናኩም ዶ ኣቶሚክ ቦምብ ዶ ሚሳይል ዶ ወላ ድሮን ዶ ገለ ዝብሎ ዲኻ? እዚ ጠሮቕሮቕ ናይ ሽሮ መኽደን ድስቲ ነይከፍት ኢልካ ሕለፎ። እንታይ ርእሲ ደንበር ኣለካ እዩ? እንታይ ድዩ ዝበሃል ዘሎ? ዓለም እኮ ኣብ ውሽጢ ክልተ ሰሙን ክትመክኽ እያ እዩ ዝበሃል ዘሎ። ብኸመይ? ብኸመይ ዶ? በዚ ምሉእ ዕድሚኦም ርኢኻ ዝሰርሕዎ ኣቶሚክ ቦምብ፣ ኒውክሌር ቦምብ፣ ባላስቲክ ሚሳይላት ንዓለም ርኢኻ ነበረያ ነበረ ክገብርዋ እዮም። ንሳቶም ከ ህዝቦም ሒዞምሲ ናብ ወርሒ ድዮም ክሓኹሩ? ኣንታ እዚ እኮ ኣጥፊእኻ ናይ ምጥፋእ ውሳነ እዩ። ዋ፣ ስማዕ እንዶ፣ ዓለም እኮ ክልተ ሰለስተ ደንበ ተኸፋፊላ እንህልካ ነንሕድሕዳ እያ ክትጨራርስ። እሞ እቲ ንዓኣ ዝፈጠራን ዝፈጠረናን ከ ስኽ ክብል? ኣንታ ንሱ ደኣ ብልኡኻቱን ብቅዱስ መጽሓፍቱን ገይሩ እውን ነጊርና እንዲ። ንሕና ግን ኣይንሰምዕን ኢና። ሕጂ ንሱ ኸኣ ነይኸልካ ስለ ዝተቖጥዐ ኸኣ ነህልካ፣ ንገሊኣ ብእሳተ ጎመራ፣ ንገሊኣ ብውሕጅን በረድን፣ ንገሊኣ ኸኣ ብኣውሎ ንፋስን ፌራን ርኢኻ ኣለኻ። ከጥፍኣና ምዃኑሲ እቶም ናይ ሜትሮሎጂ ክኢላታት ኣብ ቲቪ ሌፍ ክብሉ ኣለዉ። ብስምካ ሓያል። እቲ ዘይጭክንሲ ጨኪኑ፣ ከም ናይ ግዜ ኖህ ብኣይሂ ማይ፣ ከም ናይ ግዜ ሎጥ ብሰዶምን ጎሞራን ከጥፍኣና፣ ዓለምሲ ንሳልሳይ ግዜ ነበረያ ነበረ ክትከውን። እወ፣ እወ፣ ንህልካ ህቦብላን ንፋስን በረድን እንተዘይቀዲሞማ እዛ ዓለም እዚኣ ርኢኻ ኣላ? እወ። ንሳልሳይ ግዜ ብኒውክሌር፣ ብኤኣይ ነበረያ ነበረ ጠፊኣ። እውይ መቕዘፍቲ! እንተ መዓስ እዩ ዝኸውን ዘሎ? ኣብ ውሽጢ እዚ ክልተ ሰሙን እዩ ዝበሃል ዘሎ። ቻው። ድሕሪ ክልተ ሰሙን ኣይንራኸብና ማለት እኮ። እውይ! እሞ ስማዕ፣ እንዶ እዚ ኩሉ ዝኣከብናዮ ገንዘብ ደኣ ንንፋስ ንህቦብላን ክኸውን። እሞ ንዓናይ ጽቡቕ በሊዕና ርኢና ጽሩይ ሰቲና ዕዝር ንበር እምበር እንታይ ደኣ ንዓናይ ሓደ ሓደ ዝብለካ ኣብቲ ሚድያ። ኣታ ዝበሃህላ እዚ ኣብቲ ናይ ምንባር ባህጊ ዝነበረሉ እዋን እዩ ዝበሃል ነይሩ። ሕጂ ግን ንመዓስ ክኾነካ ክትቁጥብ? ስማዕ እንዶ፣ ድሕሪ ክልተ ሰሙን ዓለም ነበረያ ነበረ ክትከውን ክትቅንጠብ እንድያ። ንኺድ ጥራይ ሓደ ሓደ ጥራይ ኣይትበል። እሞ ንኺድ ንደርቦ ንደራርቦ። ንስኻ ከ ሒዝካ ኣለኻ ድያ? ኣንታ ደሓን እዚ ናትካ እሞ ሎማዓንቲ ንውዓለሉ ነምስየሉን ጽባሕ ከኣ ናተይ። ሕጂ ንኺድ ጥራይ ዓለም ከይቀደመትና ከላ። እውይ! እውይ! እዚ ደኣ እሞ ኣይ ብእንግሊሽ እንድዩ ወየ ዝበሃሎ። ወይለ፣ ብእንግሊሽ ከ ጀሚርካ ዲኻ? እንታይ ምጅማር ተደልዩሉ ባዕሉ እንድዩ ዝመጻልካ። እስኪ፣ እስኪ በል። እዋን ሪኢኻ ባዕሉ እንድዩ ዝመጽእ። እስኪ፣ እስኪ፣ እስኪ። እወይ፣ ወየ፣ ወየ፣ ኣይ፣ ኣይ፣ ወየ፣ ኣይ፣ ኣይ፣ ኣቶሚክ ቦምብ፣ ኣይ፣ ኣይ፣ ዋይ፣ ኣይ፣ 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 ኣይ። ወኣንቲ ማማ ዳህበይ ንስኺ ከ እንታይ ኢኺ ሰሚዕኺ? ኣታ ኣነ እኮ ነብሰይ ይነግረኒ እዩ። ሎም ለይትስ ድቃስ ኣቢኒ ክጋላበጥ፣ ምውጋሕ ኣቢኒ ከዕለብጥ ብኾፈይ ሓዲረ። ዎ፣ እሞ እዛ ጸሓይሲ እንኳዕ መወልዕን መጥፍእን ስዊች ኣለዋ፣ እ? ዋ፣ ንስኻ ከ እንታይ ኢኻ ክትብል ደሊኻ? ዎ፣ ዋ፣ ድቃስ ደኣብዮም ከም በዓል ማማ ዳህብ ብድድ ኢሎም ነታ ኦን ትብል ጥውቕ ኣቢሎም ንጸሓይ ኣብሪቖም ከም ዘይነዕርፍ ምገበሩና። ንሳ ከኣ መሓረረት እሞ ወዲቓ መምከኸትና ነይራ። ኣምላኽ ተዋዛ ዶ ንወዲ ሰብ ኩሉ ነገራት ሂቡ፣ ነተን ቀንድን ኣገደስትን ነገራት ግን ከም በዓል ጸሓይ፣ ኣየር ኣብ ትሕቲኡ ጥራይ ገይርወን። ኦይ፣ እሞ ይሰማዕክን ማለት እኳ እዩ። ኣየር እኮ ከምዚ ናይ ካርድ ሞባይል ክሽየጥ እኳ እዩ ዝበሃል ዘሎ። ኣታ በጃኻ ተዓፊነ፣ በጃኻ ናይ 110 ኣየር ሃበኒ፣ በጃኻ ክመውት ደልየ፣ ኣታ ኣካላተይ ይዝሕል ኣሎ ትብሎ። ከም ገለ ተደንጒካ ከኣ ጥብ ኢልካ ትኽርብ። ገደደ ኣታ ነታ ሞት እውን ካብ ኢዱ ከሕድግዎ፣ ባዕሉ ዝፈጠራ ነፍስስ ሰባት ብኸንቱ እናጥፍእዋ ስቕ ክብል? መጻወቲ ጨካናትን ስሱዓትን ኣረሜናትን እባ ኮይንና። ወይኔ። يما دهب، مالك يا أخي؟ إن الله مع الصابرون. ሰብሪ ግበሪ። እንታይ ኢኺ ሰሚዕኪ? እንታይ ከይዘሰምዕ? ከምቲ ዝበልኩኹም ድቃስ ምስ ኣበየኒ እፈርህ እሞ ገጸይ ዓቲበ፣ ኦ፣ እዚኣ ቤተ ክርስቲያን ምኻድ ጥራሕ እያ ፈውሳ ኢለ እኸደልኩም። ክሰብኩ ዝጸንሑና ካህን ድማ፣ ምጾታት ኣኺሉ እዩ፣ ከምተን ለባማት ደናግል ተዳለዉ፣ ሞት ትመጽእ ከመ ሰራቂ እናበሉ ግሩም ዝኾነ ኣስተምህሮ ይህቡና። ኣነ ድማ እታ ሰዓተይ ምስ ኣኸለት ብግስ እብል። ኣብዛ ጥቓይ ዝጸንሐት ሰበይቲ ድማ እግሪ እግረይ ትስዕበኒ። ሃየ። ብሓደ እናኸድና ድማ ሰባት ዝበልዋ ወረ ኣራርያ ኣቐብል ተብለኒ። እንታይ እዩ ዝብል? እንታይ እሞ ክብለኩም እየ? ካብ ዓለም ዝገዝፍ እምኒ ሕጂ ኣብዚ ሓጺር ግዜ ናብ ዓለም ወዲቑ ንዓለም ክጭፍልቓ እዩ ይበሃል ኣሎ። ዓለም ድማ ክትጠሓን እያ ትብለንን። ዋ! እቶም ኣብኣ ንቕመጥ ሰባት ክንበኽንኮ። ንልንቀጥ ግዲ? እዎ! እዚ ኢና ዝበልና፣ እ? ኣታ ዘዝኸፈ እባ ኢኻ ትሰምዕ። ዋይ፣ ሕራይ እዚ ከ መዓስ እዩ ክኸውን? ኣነ እውን ከምኣ ኢለ እየ ሓቲተያ። ንሳ ድማ ኣብ ሓጺር ግዜ ጌና ቅድሚ እቲ ዓቢ እምኒ ምውዳቑ፣ ከዋኽብቲ ተተጨሊፎም፣ ተተወንጪፎም፣ ከምዚ ሚሳኤል ተተወርዊሮም፣ ንህዝቢ ዓለም ድምስስ ከብልዎ እዮም ምበሃል ኣሎ ኣይትደግመንን? ኣቱም ሰባት እንታይ ኢና ንኸውን ዘለና? ጸጽቡቑ ዘይንሓስብ፣ ጠጥዑዩ ዘይንሓልም። ስለምንታይ ኢና ነታ ከክፍእታን ሕሕማቓን ነውሪ ንትምነን? ወሪድኒ ደሃ። ዋ፣ እንታይ ኢኺ ንስኺ ጓለይ ዘዝተዛረብክዎ ትቃወምኒ? ዝሰማዕክዎ እኳ እየ ዝነግር ዘለኹ። እሞ ዘዝሰማዕካያ ከየጻረኻ ከይጓሓፍካ ዶ ከም ዘላቶ ይንገር እዩ? ዋ፣ ንምንታይ ድዩ ኣምላኽ ኣእምሮ ሂብና? ኦይ ማማ ኣልጋነሽ፣ ደሓን ንለለ ኣይትገደስላ። ከተምስል ኢላ እያ ከምኡ ትብል ዘላ እምበር ብውሽጣ እኮ ማራ እያ ዘሪጣ ደላ። ደሓር ከኣ እዚ ዝበሃል ዘሎ ተተፈጺሙ እኮ እሳ ጻማ ደቃ ከይረኸበት ትኽርብ እምበር ኣነ ንስኽን ደኣ እንታይ ከይጎድለና፣ እ? ሸራብ ዝሓወይ ናይ ነብስኻ ግበር። ኣነ ነዛ ማንካ ዘየልዓልኩላ ዓለም ከብዳን ፈርሳን ክመናጭታን ክጸግባን ክመንዋን እየ ዝደሊ ዘለኹ መዓረ። ሓቃ ኣላ። ስማዕ ሓው ማማ ድሃብ፣ እ? ስኢልካ እባ ንኣስኣስ ኣይትበል። ንስኻ እኮ ነዛ ዓለም ከብዳን ፈርሳን መናጭትካ እያ። ማማ ድሃብ ደኣ እሞ ማንካ ናይ ሽኮር ካብ ማን ዘየልዓለትላ ነዛ ዓለም? እንጌራ ዝግብልዕ ንሓዝቺ። ዋይ፣ ፈላጢኻ እኮ እዩ ዝፈልጠካ። ኣንታ ሓንጣል፣ እዚ ትራምፕስ ከምዞም በዓል ክፍሎምን ተስፎምን ርኢኻ ርእሶም ትፍስሓሎም? ከምኦም ከይከውን ጠርጢረ ኣለኹ። ኣስተውዕል፣ ከም ናቶም ደኣ ከመይ ኢሉ ክረኽቦ? ንሳቶም ደኣ ነቢያት እንድዮም። ዘረብኦም እኮ መሬት ኣይትወድቕን እያ። ኣታ ስቕ በል፣ ዋይ፣ ካብ ሰማይ ኣቶሚክ ቦምብን እዚ ሚሳይላትን ወዲቑ እዩ ዘሕምትለካ እምበሪ፣ ዘረባ ዶ ወድቕ እዩ? እ? ናይ ምንታይ ሚሳይልን ኣቶሚክ ቦምብን እዩ ዝወድቕ? ኣብ ጋዛ ማይ ድዩ ዝወቅዕ ዘሎ? ኣብ ዩክሬን በረድ ድዩ ዝንስነስ ዘሎ? እዚ ኣብ ኢራን ዝትኮስ ዘሎ ርሺ ድዩ? ንባዕሉ እዚ ኣብ በዓል ሊባኖስን ሶርያን ሰቲ ድዩ ዝንስነስ ዘሎ? ሕጂ ድማ ንዓለም ሪኢኻ ኣለኻ፣ ብፅብፁ ኣለዉ። እዋይ፣ ኣንታ ደቂ ከመይ ኢልና ኢና ጸጊብና ዘለና? እዛ ንኹላትና ሪኢኻ ኣለኻ ብፍቕሪ ትኣክል ዓለም ጸቢባትና። ገርም። ጽጋብ ትወልድ ኣለ እኪ ትብሉ። ኣንታ ዜናታት ዓለም ክትሰምዕ ተፈቲንካ እኮ ብጀካ ተዋጊኦም፣ እሳተ ጎመራ ነቲጉ፣ ብቃጸሎ ተቃቢጾም፣ ብዛሕሊ ቆርዮም፣ ብስቕ ኢልካ ብዋዒ መኺኾም፣ ገለ ተዘይኮይኑ ካልእ ኣይትሰምዕን ኢኻ። ኣንታ ትማሊ ዝሰማዕክዎ ዘይነገርኩኻ እሞ። እ? ዘይነገርካኒ ኸኣ ዝሰማዕካዮ ኣሎ እዩ ካልእ? ኣሎ። መቸም ነዛ ዓለምና ሪኢኻ ኣለኻ፣ ክልተ ዓበይቲ ገበብል ጫፍ ንጫፍ ከም ዝጠምጠምዋን እወ። ንኸይትወድቕ ከኣ ሪኢኻ ኣለኻ፣ ጭሮኦምን ርእሶምን ኣላጊቦም ከምዚ ኢሎም ከም ዝሓቆፍዋ፣ ሓቂፎማ ከም ዘለዉ ትፈልጥ ኢኻ። ከመይ፣ ከመይ? እቲ ሓደ ርእሲ ምስቲ ሓደ ጭራ፣ እቲ ሓደ ጭራ ከኣ ምስቲ ናይቲ ሓደ ርእሲሲ ኣላጊቦም ጨቢጦም ሒዞማ ኣለዉ ማለትካ ዲኻ? እወ፣ ክሰዓዓሙ ከለዉ እኮ ሪኢኻ ከባብ ትኸውን ከምዚኣ ኢላ። ክፈላለዩን ክንቀሳቐሱን ከለዉ ኸ? ዓለም ከምዚኣ ኢላ ተንቀጥቅጥ። እሞ እንታይ እዮም ኮይኖም ተባኢሶም ጥራይ ከይትብለኒ? ኣንታ ተዝበኣሱ ምሓሸና። ዋ፣ እቶም ዝከታተልዎም ዘለዉ ሊቃውንቲ ከማን ሪኢኻ ኣለኻ፣ ኣብ እግሮም ወዲቖም መተዓርቕዎ። እሞ እንታይ ደኣ እዮም ኮይኖም? ኣሪጎም፣ ክሞቱ ስለ ምጽባሕ ይብሉ ኣለዉ ኢሎምኻ። ጠፋእና። እሞ ክንመውት ቀሪብና ኣለና በለኒ። መን ደኣ ሕልዎም ኣሎ? መን ደፊሩ ክቐርቦም? ብሳትላይት ጥራይ እዮም ዝከታተልዎም ዘለዉ። እሞ እንታይ ደኣ ንጽበ ኣለና? እስኪ ክሳብ ለኻኺሞምና ጋሕ ዝብሉ? እንድዒ፣ እንታይ ደኣ እሞ ክገብርዎም ደሊኻ? ከምዚ ኣናጹ ተኣኪበንሲ ንድሙ ቃጭል ንእሰረላ ምስ ተባሃሃላሲ፣ ደፊሩ እሞ መን ይቕረባ ዝበልኦ ከምኡ እንዲ ኮይኑ። እሞ እንታይ ደኣ እዩ ዝግበሮ ወደይ? ተተሓሒዝና ዕዝር ንብል ግዲ። እንታ ንስኻ እዚ ክፉእ ዘረባ ካበይ ኢኻ ተምጽኦ ዘለኻ ወደይ? ብእሳተ ጎመራን ብኣይሁን ብውርጭን ህቦቡላን ክትጠፍእ ኢና ክትብል ጸኒሕካስ፣ ሕጂ ኸኣ መሊስካ ብገባብል? ከምዛ ህይወትናሲ ኣብ ሓያላት ሃገራትን ኣብ ገባብልን ወዲቓ? ከማን እንዳ፣ እሳ እንዳ፣ እንዳ። ያ ጀምዓ፣ ቤላ ቤለው እኮ ናይ ህኩያት ዕጥቂ እያ። ደሓር ድማ ልዕሊ ኒኩለር ፒሮ እያ ሰላም እተምጽእ። ፒሮ! ኣንታ ተስፎ፣ ዓለም ናይ ሳምንታት ዕድመ እዩ ተሪፍዋ። ንሳልሳይ ግዜኣ ነበረ ነበረያ ክትከውን እያ ክብለኒ ጸኒሑ። በጃኻ እስኻ ተስፋ ሃበና። እንታ ስቕ በል፣ ተስፋ፣ ተስፋ እኮ ናይ ርሑቕ ሕምባሻ እያ። ንስኻ ስቕ በል። ተስፋ ናይ ሰነፋት ንብረት ኮይና ኣይትፈልጥን እያ። ደሓር ድማ ተስፋ መበገሲ ስራሕ ደኣ እምበር ንበይና ባኒ ትኸውን እያ። ብተስፋ ጥራይ ዝነብር ብጥሜት እዩ ዝመውት። እሞ ደይ ከምኡ እየ ኢለ። ተስፋ ዓለም ይጽንቀቕ ኣሎ። ተስፋ ዓለም ደይኮነ ተስፋ ይበል ኣንታ ኾላሲ። ኣታ ወዲ፣ መወዳእታ ዓለም እንዳቐረበስ ከመይ ኢለ ኣነ ተስፋ ክገብር? መን ፈላጠይ ጌርካ? ንስኻ ስሱዕ፣ ሓጥእ፣ ርኹስሲ፣ መወዳእታ ዓለም በጺሓ ኣብ ጥቓና፣ ዝባን ይህለት፣ ዝባን ኣባእታ ክትብል። ቀሪባ ጥራይ። ሰዓታት እዩ ዘይነገረኒ እምበር፣ መዓልቲ ፈልዩ እኮ እዩ ክነግረኒ ጸኒሑ። ሓንጣል፣ ንስኻ እኮ ቅልጽም ንኸተውጽእ ንመስፍን ፑሽኣፕ ግበረለይ ትብል ሰነፍ ፍጥረት ኢኻ፣ ሰነፍ። ውይ፣ ውይ፣ ውርደት። ካብ ነዛ ዘረባ እዚኣ ምስማዕሲ፣ እታ ምጾታት ብኻ ትማሊ፣ ትማሊ ኮይና ከማኣ ምሓሸትኒ። ሱቕ በል! ሕማቕ! ምግጋይካ ከጣዕሰካን ሞት ከመንየካን ዘይኮነ፣ ብኣንጻሩ ከሐጉሰካ እዩ ዝግባእ። ከመይ? ምኽንያቱ ሰብ ጌጋ ሰርሕ፣ ጌጋ ኸኣ ንወዲ ሰብ ይሰርሕ። ኣብ ክንዲ ካብ ጌጋኻ ትእረምሲ ሞት ክትምነያ ባዶ እኩብ ዋሒድ። ኣታ ስቕ በል፣ ንስኻ ብጀካ ኮለል ምባል እንታይ ትፈልጥ? እቶም ሶሻል ሜድያ ንከታተል ንነግረካ ኣለና። ምስማዕን ዘይምስማዕን ከኣ ንዓኻ እዩ ዝምልከት። ኣንታ ተስፎ፣ ዓለም ነበረያ ነበረ ክትከውን እያ፣ ክትጠፍእ እያ እንዳበሉናስ ከመይ ኢልና ኢና ክንሰርሕ? በል ክትፈልጥ፣ መወዳእታ ዓለም ወላ ጽባሕ እንተኢሎምኻ እውን ሎሚ ከይተረፈ ተጊህካን ኣበርቲዕካን ክትሰርሕ እዩ ዘለካ። እሞ እዚ ተስፋ ቆሪጸ ርኢኻ ከጥፍኦ ዝሓስብ ዘለኹ ገንዘብሲ ኣብ ስራሕ ኣውፍሮ ዲኻ ትብለኒ ዘለኻ? ማዕረ ክንድኡ ዓሻ ኢኻ ስለ ዘይብል ነዛ ሕቶ ባዕልኻ ተትምልሳ ሓይሽ። እንታይ ኢኻ ግምጥል ግምጥል ትብል? ምኽሪ ጥዑያት ገዲፍካስ ነዞም ስቕ ኢሎም ሃለውለው ዝብሉ ጽሉላት ትሰምዕ? ዋላ ሓንቲ ምግባር ኣየድልየናን እዩ። ዋላ ሓንቲ ክትገብር እንተ ዘይክኢልካ እሞ ሓደ ነገር ክትገብር ደሊኻ ኣለኻ ማለት እዩ። ሕራይ እንታይ ክገብር ደልየ ኣለኹ ማለት እዩ? እስኪ ንገረና ነቢ ተስፎም። ዋላ ሓንቲ ክገብር ዘይደሊ ክመውት ሓስብ ኣሎ ማለት እዩ። ኣታ ሕሙም፣ ወይለኻ ንስኻ እምበር፣ ንሕናስ ዓለም ከይቀደመትና ክንጻወተላ ንሓስብ ኣለና። ስለ ዘይተቐበርካ ድዩ ዘይሞትካ ኮይኑ ዝስምዓካ ዘሎ? እንታይ ኾንካ ትስሕቕ? በዓል ስኻ ከምዚ ኢልኩም እንዳሰሓቅኩም እኳ ኢኹም ተሻድንዎም ዘለዉ። እስኪ ዳታ ስኻ ኸ፣ ኪድ፣ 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 ኪድ። ተስፎ! ና፣ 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 ና። ከመይ ውዒልኩም? ሚኩ። መርሓባ ሚኩ። እንሻላ ካብ እንዳ ተሬት መጺኺ። ኢሂ፣ እንታይ ሓድሽ ነገር ኣሎ ድዩ? ኢለኩም ምሽ? ንዓና እኮ እዩ ሓድሽ እምበር፣ ኣሽንኳይ ሚካኤል ኣብ ኢንተርነት ውዒላ ትሓድር፣ ኩሉ ሰብ እዩ ፈሊጡ ዘሎ። እዋእ፣ እንታይ እዩ ንሱ? እንድዒ ሚኩ፣ እዛ ወረ ማማ ረሃብን ሰተን እዮም ኣምጺኦሞ። ወሪድኒ ደሃብ፣ ኣነ ለቂበሉ እምበር ንሱ እዩ መምጽኢ ነገር። ማማ ደሃብ፣ ናበይ ድሕር ድሕር እየ ድዩ ዝብል ደራፋይ? እንታይ ደኣ ኮንኪ ኢኺ? ንስኺ ዶ ኣይኮንክን ዓለም ብኻብኣ ዝገዝፍ እምኒ ክትጽቀጥ እያ፣ ከዋኽብቲ ክወድቁ እዮም ገለ ክትብልና ዝጸናሕኪ? ኣይዋ፣ ወረ ያዕኒ ኣኽር ዘማን ሻህሬን ተሪፍዋ ኣሎ ክትብለና ጸኒሓ። ክብላ ሰሚዐ። መዓስ ኣነ ጥራይ ኮይነ? እዚ ምልክት ዘበን ኣካሒዳ ሰተስ፣ ዓለም ብኒኩለር ዶ፣ ብበረድ ዶ፣ ብኹናት ዶ፣ በዚ ለውጢ ናይ ተፈጥሮ ዶ ክትጠፍእ እያ ዶ ክብለና ኣይጸንሐን። ኣየ ሰብ፣ ኣታ ክሳብ መዓስ ኢና ኣብ ናይ ሶሻል ሜድያ ሓሶትን ቤላ ቤለውን ክንደናገር? በጃኻትኩም፣ ካብዚ ስራሕ ስኢኖም ዝደጉሕሉን ዝዝሕጽሑሉን ሶሻል ሜድያ እታ ተድልየኩም ጌርኩም ጥራሕ ውጹ። ይገርም እኳ እዩ። ካብተን ዝዓበዳስ ክዓብዳ ርኢና ኢለን ዝዓብዳ ይገዳ ዝተባህለ እኮ ነዚኣቶም እዩ። ካብቶም ኢንተርነት ዝጥቀሙ፣ እቶም ካብ ተጠቀምቲ ኢንተርነት ሰሚዕናዮ ኢሎም ዘውርዩ ዘለዉ ገዲዶም ኣለዉ። ሓቅኺ፣ ሸቃጦ ክረምቲ ማይ የለን፣ ኣንበጣ ክመጹ እዮም እንድሕር ኢሎም ኣውርዮም፣ ዝምልከቶ ኣካል ከይተዛረበ ሰብ ከኣ እኽሊ ናብ ምሽማት ገለ ሸበድበድ ይብል። እዋ፣ ዝሰማዕካዮ ዘይብልካ፣ ሰልዲ ክቕየር እዩ፣ ገንዘብ ክቕየር እዩ ኢልካ፣ በቃ ዘየለ መፍቶ ሸቃጦ ትኸውን። ደላለኸ፣ ተንተንቲ ኲናት ተቐይሮምሲ ውግእ ክጅምር እዩ ተኢሎም ላምባን ጋዝን ክንእክብ ጎነፍነፍ ንብል። ይገርም እዩ። ሰስራሕናን ነንፈልጦን ጥራይ ዘይንገብር። ኩሉ ዘዝምልከቶ ኣካል ስለ ዘለዎ፣ ሓበሬታ ክንዲ ንጽበስ፣ መምዝነፈሰ ንፋስ ክነፍስ ድራር ኣዛብእ ክንከውን። እዚኣ እኳ ንዓና ኣሽሙር እንድያ። ደሓን ንእረመላ እምበር፣ ንሕናስ ሓሶት ክኾነልና መዓስ ንጸልእ ኮይንና። ሓቀይ እንድየ ናይ ወረ ማንታ እየ። ዓለም ብቤላ ቤሎ ትሕመስ እያ ዘላ። ኣብ ኢንተርነት ድማ ዘይግበር ነገር የለን። ቀደም ምርኣይ ምእማን እዩ ነይሩ። ሕጂ ግን ብሰንኪ AI ምርኣይ ዘይምእማን እዩ ኮይኑ ዘሎ። ተስፎም፣ ናተይ ሓንቲ ጌጋ ዶ ክነግረካ፣ ምስዚ ሰብ እዚ ምቕራብ ጥራይ። ጌጋኻ ጉድለት ዝኸውን እኮ ምስ ዘይትእረመሉ እዩ ሓንጣል። ደሓን፣ ሕጂ እዛ ንእሽተይ ነጊርካኒ ዘለኻ ምኽሪ ንዓይ ኣገዳሲት ዓወት እያ። እወ፣ እቶም ንኣሽቱ ዓወታት እዮም እኮ ነቶም ዓበይቲ ዓወታት መንገዲ ዝኸፍቱሎም። ንዓባ እሞ ናበይ ደኣ ትኸይድ? ገንዘበይ ኣሽንኳይ ዶ ንበዓል ከማኻ በዓል ገዚፍ ምኽሪ፣ ነቶም ከጽድፉንን፣ ርኢኻ ኣለኻ፣ ሕማቕ ክመኽሩንን ዝውዕሉ ከማን ንዓኣቶም ጋቢዘዮም ኣለኹ። ኮፍ በል፣ ኮፍ በል ንዓኻ ኣነ ክጋብዘካ እየ እብለካ። ከምኡ እንተ ገይረ ደኣ ካብቲ ቀርኑ ወቒዐ ዘባረርክዎ ብምንታይ ይፍለ ሓንጣል? ንስኻ ግን ሓንቲ መቕለውለዊት ኣብ ሓደ ዘይትቐውን ልቢ ስለ ዘላትካ ተመሊሱ ከይጻወተልካ ንዓ ሕለፍ ኪድ። ኣነ እውን ከይደ ኣለኹ። መዓ ሰላማ! በርሽ! እሱ ናብ ቤላው ቤላው ገይሩ ዝጻወተለይ ዘሎ ጸወታ። ሄሎ መስፍን። ኣታ ስምዑ እንዶ፣ ነዚ ተፈጢሩ ዘሎ ኲናትሲ በዓል ሰሜን ኮርያ፣ ቻይና፣ ሩስያ ስለ ዝሕወስኦ ዓለም ክትጠፍእ እያ፣ ኮኾብ ክወድቕ እዩ፣ ዓለም ክትበርድ እያ ዶ ዋላ ክትቃጸል እያ እንዳበሉ ቤላ ቤለው ዝነዝሑ ሰባት እንታይ እዮም ክረኽቡ እባ? ኣቱም ሰባት ግደፉ እባ በጃኹም፣ መፍቶ ሸቃጦን ደላሎን ኣይንኹን። ነዚ ተፈጢሩ ዘሎ ኲናት ምኽንያት ብምግባር እኮ እዮም ሸቃጦ ነዚ ዕዳጋታት ሰማይ ሰቒሎሞ ዘለዉ። ኣይዋ፣ ኣብ ዱባይ ያ ጀማዓት ኣልኬር፣ ካብቲ ቅድሚ ሕጂ ዝነበረ ዋጋ ሓንቲ ደርሃም ዝወሰኸ ጠዋሊ ክጥረዝ እዩ ዝብል ሓድሽ ሕጊ ወጺኡ ኣሎ። ጽቡቕ፣ ኣብዚኣ እውን ልክዕ ከምኣ እያ እኮ ክትከውን ዘለዋ። ክገርመኩም እኮ ኣብ መኻዚኖም ከዚኖሞ ዝነበሩ እኮ እዮም ሰማይ ሰቒሎሞ ዘለዉ። በሉሲ፣ ኣብ ማእከላይ ምብራቕ ዘሎስ ንዓና ብምንታይ እዩ ዝጸልወና? ብኽቡር እንተዝገዝኦስ ሓቆም ኮን በልና። ነቲ ዝነበረ ዋጋ እኮ እዮም ታይምስ ስሪ ገይሮሞ። ቁሩብ ሕልና ይብሎምን። ሕጂ ንሳቶም ዘይኮኑ ሕልና ክገብሩ ንጽበዮም፣ ንሕና ኢና ክንልብም ዘለና። ንሕና ኢና መንገዲ ንኸፍተሎም ዘለና፣ ዝፈለጥናዮ ዘይብልና ሸበድበድ ሸገርገር ንብል። ዓለም ብኒኩሌር ክትጠፍእ እንተኾይና ደኣ እሞ፣ እዚ ሕጂ ንሽምቶ ዘለና ኣኽልስ ንመዓስ ይኾነና? እቶም ገንዘብ ዝእክቡ ዘለዉ ነጋዶ እንታይ ክኾኖም? ዋ፣ ከይውዳእ ከይውሕደና ኢልና ንሓስብ እንተሊናስ፣ እቲ ዘይውሁብ ሂብና ንዕድጎ ዘለና ኸ ክሳዕ መዓስ እዩ ከብልዓና? ዓለም ኣብዚ ቀረባ ግዜ ክትጠፍእ እያ እንተኢሎምና፣ ንሕና ድማ ደሓን ክሳብ እታ መዓልቲ እዚኣ ትመጽእ ክንሰርሕ ኢና ንብሎም። ነታ መዓልቲ እቲኣ ድማ እንዳናፈቕና ከም ንኸይድ ነርእዮምን ንነግሮምን። ያ ሚካል፣ እዛ ዘረባኺ ምስላ ናይ ሱዳን ኣዘኪራትኒ። ያዕኒ ንሰበይትኻ ንኹሉ ግዜ እናፍቀርካያ ክትነብር እንድሕር ደሊኻ፣ ንሳ ጽባሕ ከም ትመውት እናሓሰብካ ቅረባ ይብል። ዋው፣ ጽብቕቲ ኣበሃህላ። ስለዚሲ ንነብስኻ እናፈተኻያ ንኽትነብር እንድሕር ደሊኻ፣ ጽባሕ መጨረሽታ ዓለም ምዃኑ እናፈለጥካ ተጓዓዝ ማለት እያ። ኣይዋ። ኣነ ገሪሙኒ ዘሎሲ፣ ነዛ ቡን ሓሮሮ እኮ እዮም ካብ 150 ናብ 220 ኣብጺሖማ ዘለዉ። ኣቲ እዚ ሰብ ከኣ ገለ እዩ ኮይኑ በጃኺ ኢለኪ። ቡን ሓሮሮ ጎዲልዎ ከምቲ ከይከውን እዩ በሊ። ብቡን ኣይትምጽእኒ። ኣነ ንመዓልቲ ሰለስተ ሳዕ ቡን እንተዘይሰትየ ከምዚኣ ኢለ ዕንክሊልልልልልል ክብል እየ ድውዕል። ካብ ቡን ትሰኣን ጣፍ ትሰኣን። ዋ! ማማ ደሃብ፣ እኽሊ እኮ መሰረታዊ ነገር እዩ። ቡን ግን መጋየጺ እዩ። እወ፣ ኲናት ክኽፈት እዩ። ሸበድበድበድበድበድ። ኣንበጣ ተራእዮም ጎነፍነፍነፍነፍነፍ። ውሕጅ በርቲዑ ጸፋዕፋዕፋዕፋዕ። ንምንታይ ኢና ዓቕሊ ዘይንገብር? ዝኾነ ሓድሽ ነገር ተሎስ ኣብ ግዜኡን ኣብ ሰዓቱን ክሕበረና ኣሎ። ሓቅኻ። እዛ ዓቕሊ ዋጋ በቕሊ ትብል ካባና ርሒቓ ኣላ። ክላ በቕሊ ታይ ዋጋ ኣለዋ? ዋ፣ ሎሚ ዓቕሊ ዋጋ V8፣ ዋጋ ፕራዶ፣ ዋጋ ኒኩለር እዩ ኮይኑ ዘሎ። ሕጂ ጽቡቕ ጌርካ ንጽሉል ኣባሪርካ ጸዊዕኻኒ። ጽሉል ኣይትበሎ፣ ንሕና ክልቴና ተደሚርና ክንዲ ርብዑ ኣይንመጽን። ኣንታ ስቕ በል፣ ናይ ናትካ ይፈልጥ እየ። እንተ ንዓይ ግና ክንዲ ሕጻብ እግረይ ኣይበጽሕን እዩ። ደሓን ኣፍካ እምበር ልብኻ ከምኡ ኣይትብልን እያ። ኣቤት ፍልስፍና! እምበኣር ወርክሾፕ ሂብካ እዩ። እወ፣ ምሳኻ ክፈላልየኒ ኢለ እኮ እየ መዓልታዊ ኮርስ ሃበኒ ኢለ ዝልምኖ ዘለኹ። ንምንታይ ደኣ እሞ ጸዊዕኻኒ? ስማዕ፣ እተን ብስመይ ኣብ ቡከይ የእትወን እሞ መሬት ምስ ተረጋግአ በብ5000 ኣውጺኤ ክበካ እየ ዝበልካኒ 100,000ይ ሕጂ ኣብ ቡከይ ትራንስፈር ግበራ። ናይ ምንታይ 100,000? ወይ! ኣታ ክትጠልመኒ ዲኻ? ኣታ ስቕ በል፣ ዝገደደ ከይተምጽእ፣ ቀስ ኢልካ ተዛረብ። ብምንታይ ምኽንያት ሂብካኒ? ምስክር ኣለካ? ምስክር ኣለኒ ወይ? ምስክር ኣለካ? መን ኣለካ ምስክር? ሕራይ። ሕልናኻ። ምሽ ሕልና ኣልባ ኢኻ ትብለኒ? መዓስ ደኣ ገዚኤ? ኣታ ስሱዕ፣ ቁሩብ ካብ ናይ ተስፎም ልቦና ኣይትመሃርን? ዓሻኻ ደለ። እሞ ሕጂ ገንዘበይ ትበኒ ዲኻ ኣይትበንን? ከም ጥዋት ዲኻ ኣቕበጾ? ድሕሪ ሕጂ እዛ ቃል እዚኣ እንተውጺኻያ ዝገደደ ሳዕቤን ክመጸካ እዩ። ደሓን፣ ዘን ገንዘብ እዚኤን ዘይሕጋውያን እየን እሞ ኣየረኻኽበለይን ኢልካ ዲኻ? ደሓን፣ እምነተይ በዲላትኒ። ኣይትበልዐለኒ ኢኻ ብለካ ኣለኹ። ገንዘብ ሓላል ከኣ ስድሪ፣ ስድሪ ዶ ትፈልጥ ኢኻ? ስድሪ ይሰድድኒ። ደሓን፣ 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 ከምኡ ምግባር እሞ መፍቶተይን ልማደይን እዩ። ደሓን፣ እዛ መጨረሻ ዓለም ክትመጽእ እያ ዝበልካያ ከኣ ንበይንኻ ትግበረላ። ሓንጣል ርእሲ ጤል፣ ወትሩ ሓንኳል፣ ኣብ ክሳራ ዝትከል። ደሓን፣ መሲልካ እምበር ኣይከሰርኩን ከኣ ክትፈልጥ። ብናይ 100,000 ክሳራ፣ ብሚልዮናት ዘይርከብ ረዚን ምኽሪ እየ ረኺበ። ዘይናቱ ዝወስድ ሰብ ከኣ ኣምላኽ ብውላዱ እዩ ዘርእዮ፣ ከርእየኒ። በየናይ ዓይንኻ ክትርእየኒ? ኣሕ፣ ዋይ ኣነ ከርእየኒ እዩ ድየ ዝበልኩ? ኣነስ እንታይ መርገም ከም ዝነበረኒ፣ እቶም ደቀይ ከምቶም ደቁ ሰረቕትን ለያቡን እንድዮም ኮይኖም ዘለዉ። ኣሕ!